ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ምርግጋጽ ቨርቹዋል ድሕንነት ሉዓላውነት ሃገር ንምሕላው ዝካየድ ዋኒን ዝተመልኦ ከም ዝገብሮ ገሊጾም። ኮሚሽን ሃገራዊ ምኽክር ኢትዮጵያ ኣብ ክልል ማእኸላዊ ኢትዮጵያ መድረኽ ምትእኽኻብ ኣጀንዳ ጀሚሩ። ካብ ወጻኢ፣ ሰራዊት እስራኤል ኣብ ምዕራባዊ ገማግም ንሳልሳይ መዓልቱ መጥቃዕትታት ኣብ ዘካየደሉ ዘሎ፣ ንፍልስጤማዊ መራሒ ሓማስን ካልኦት ክልተ ኣባላትን ከም ዝቐተለ ኣፍሊጡ ኣሎ። ኣዲስ ኣበባ ካብ ዝመደብሩ ስቱድዮ ቴሌቪዥን ኢትዮጵያ ዕዙዝ ሰላምታና ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒተይ እዩ። ፈለማ ሓጸርቲ ዜናታት። ኮሚሽን ሃገራዊ ምኽክር ኢትዮጵያ ኣብ ክልል ማእኸላዊ ኢትዮጵያ መድረኽ ምትእኽኻብ ኣጀንዳ ጀሚሩ። ኮሚሽን ሃገራዊ ምኽክር ኢትዮጵያ ኣብ ክልል ማእኸላዊ ኢትዮጵያ መድረኽ ምትእኽኻብ ኣጀንዳ ሎሚ ኣብ ከተማ ሆሳእና ጀሚሩ። ኣብቲ ከይዲ ምትእኽኻብ ኣጀንዳ ክፋላት ማሕበረሰብ ዝወከሉ ተመረፅትን መዳርግቲ ኣካላትን ተረኺቦም። ኣብቲ መጀመሪ መድረኽ ኣጀንዳ ምትእኽኻብ መደረ ዘስምዑ ኮሚሽነር ኮሚሽን ሃገራዊ ምኽክር ዶክተር ዮናስ ኣዳዬ፣ ተሳተፍቲ ብናጽነት ኣጀንዳታቶም ንቕድሚት ሒዞም ብምቕራብ ንክመያየጡ ጻውዒት ኣቕሪቦም። ካብ ሎሚ ጀሚሩ ንሽዱሽተ መዓልታት ዝፍጸም እቲ ምትእኽኻብ ኣጀንዳ ኩሉ ድምጹ ዘስምዓሉን ንመጻኢ ዕጫ ኢትዮጵያ ብርቱዕ ሰረት ዝቕመጠሉን እዩ ኢሎም። እቲ ኮሚሽን ሃገራዊ ምኽክር እዚ ንክዕወት ብምሉእ ዓቕሙ ካብ ምስ መዳርግቲ ኣካላት ክሰርሕ እዩ ኢሎም። እቶም ተሳተፍቲ ኣጀንዳ ምትእኽኻብ ዓውደ ብዙሕ ስራሕቲ እታ ሃገር ንምፍታሕ ብዝረግአ መንፈስ ኣብ ሓቅን ፍልጠትን ተመስሪቶም ንምዝታይ ቃል ብምእታው ምኽክሮም ብዕሊ ጀሚሮም። ዋና ፈጻሚ ስራሕ ኮርፖሬሽን ብሮድካስቲንግ ኢትዮጵያ ኢቢሲ ኣይተ ጌትነት ታደሰ፣ ኢቢሲ ኣብ ኣሶሳ ኣብ ዘህነጾ ስቱድዮ ስነ ስርዓት ምረቓ ተረኺቦም መደረ ኣስሚዖም። ክልል ቤንሻንጉል ጉሙዝ መስተጋብር ኢትዮጵያውያን ዝረኣየሉ ምዃኑ ዝጠቐሱ ኣይተ ጌትነት፣ ኣብቲ ክልል ዝርከብ ዓብዪ ግድብ ሕዳሰ እውን ነቲ ክልል ይኹን ንኢትዮጵያ ልዑል ዕድል ሒዙ ይመጽእ ብምህላው፣ እዚ ንኢትዮጵያ ንምፍላጥ እቲ ስቱድዮ ኣገዳሲ እጃም ከም ዝጻወት ገሊጾም። ንዕውትነት ህንጸት እቲ ስቱድዮ መንግስቲ እቲ ክልል መሬት ካብ ምቕራብ ጀሚሩ ብኹሉ ወገን ንዝገበሮ ድጋፍ ኣመስጊኖም። ክልል ቤንሻንጉል ጉሙዝ ዓሚዩቕ ሃብቲ ተፈጥሮ ዘለዎ ክልል እዩ ዝበሉ ኣይተ ጌትነት፣ ኣብዚ ክልል ዝተገብረ ህንጸት ስቱድዮ ኢቢሲ ነዚ ዓሚዩቕ ሃብቲ ንምጥቃም ዘኽእል ምዃኑ ገሊጾም። ኢቢሲ ንህዝቢ እቲ ክልል ድምጺ ከም ዝኸውን ድሕሪ ምግላጽ፣ ነዚ ንምዕዋት ዝጠቅም ስቱድዮ ኣብ ምህናጽ ቦርድ ኣመራርሓ ስራሕን ማኔጅመንትን ኢቢሲ ከምኡ እውን ሰብ ሞያ ንዝገበርዎ ኣበርክቶ ኣመስጊኖም። ኢቢሲ ሎሚ ኣብ ኣሶሳ ዘመረቖ ስቱድዮ ብሰንኪ ስእነት ሚድያ ብዝድለ ልክዕ ዘየፋለጥናዮም ሰናይ ጸጋታት፣ ተፈጥሮኣዊ ሃብትታት ከምኡ እውን ዓሚዩቕ ሃብትታት መዓድን እቲ ክልል ኣብ ምፍላጥን ምልማዕን ልዑል ዓቕሚ ከም ዝፈጥር ርእሰ ምምሕዳር ክልል ቤንሻንጉል ጉሙዝ ኣይተ ኣሻድሊ ሓሰን ተዛሪቦም። እቲ ኮርፖሬሽን ኢቢሲ ናብ ትሕዝቶ ብዝብል ቴማ የሳልጦ ንዘሎ ሪፎርም ነዚ ዘበናዊ ስቱድዮ ምህናጹ ሓፈሻዊ ምንቅስቓሳት እቲ ክልል ብዝምልከት ዝተማልአ ሓበሬታ ንህዝቢ ተበጻሒ ንምግባር ድልድል ኮይኑ ስለ ዘገልግል ረብሕኡ ዝለዓለ እዩ ኢሎም። ብተወሳኺ ህንጸት እቲ ስቱድዮ ብጽንፈኛታትን ጸረ ለውጥን ሓይልታት ንዝፍነው ግጉያት ሓበሬታታት ንምእራም ቁልፊ እጃም ክህልዎ እዩ ክብሉ ርእሰ ምምሕዳር ክልል ቤንሻንጉል ጉሙዝ ኣይተ ኣሻድሊ ሓሰን ኣረዲኦም። ሚኒስትር ገንዘብ ኣሕመድ ሽዴ ምስ ተሓባባሪ ምክትል ፕሬዚደንት ፈንድ ልምዓት ሕርሻ ዓለም ለኸ ሚስተር ዶናልድ ብራውን ተመያይጦም። እቶም ሚኒስትር ገንዘብ ኢትዮጵያ እትገብሮ ዘላ ሪፎርም ቁጠባ ከምኡ ድማ መነባብሮ ገጠር ንምምሕያሽን ናህሪ ዋጋ ምግቢ ንምርግጋፅን ዝፍፀሙ ዘለዉ ተግባራት መብርሂ ሂቦም። እቶም ተሓባባሪ ምክትል ብወገኖም ኢፋድ ንሰራሕተኛታት ልምዓት ገጠር ዝገብሮ ደገፍ ኣጠናኺሩ ከም ዝቕፅል ኣፍሊጦም። ኢፋድ ፍርያት ምህርቲ ሓረስቶትን መርባሕቲ እንስሳትን ዘዕብዩ ኣርባዕተ ፕሮጀክታት ብ320 ሚልዮን ዶላር ሓገዝ ኣብ ምግባር ከም ዝርከብ ካብቲ ሚኒስቴር ዝተረኽበ ሓበሬታ ኣረዲኡ ኣሎ። ፓርክ ኢንዱስትሪ ሃዋሳ ካብ ወፃኢ ዝኣትዉ ኣቑሑት ብናይ ውሽጢ ሃገር ኣብ ምትካእ ብትኹረት እናሰርሐ ምዃኑ ተገሊጹ ኣሎ። ኣገልግሎት ኮሙኒኬሽን መንግስቲ፣ ቢሮ ጉዳያት ኮሙኒኬሽን ክልል ሲዳማን ፓርክ ኢንዱስትሪ ሃዋሳን ብሓባር ንሰለስተ መዓልታት ቱር ሚድያ ኣሳሊጦም። ሚኒስትር ዴኤታ ኣገልግሎት ኮሙኒኬሽን መንግስቲ ሰላማዊት ካሳ ኣብቲ ኢንዱስትሪ ፓርክ ኣብ ዘስምዖ መደረ፣ እቲ ፓርክ ካብ ወፃኢ ዝኣትዉ ኣቑሑት ምትካእ፣ ኤክስፖርት ምዕባይ፣ ቴክኖሎጂ ምስግጋር፣ ፈጠራ ዕድል ስራሕን ካልኦት ማሕበረሰብ ሓቆፍ ስራሕትን ብትግሃት እናሰርሐ ከም ዝኾነ ከም ዝተዓዘባ ገሊፀን። ካብዚ ብተወሳኺ ካብ ኢንዱስትሪ ዝወፅእ ረሳሕ እናሓከመ መሊስካ ኣብ ስራሕ ንክውዕል ብምግባር ስግኣት ብኽለት ከባቢ ከም ዘትረፈ ምግላፀን ሓበሬታ ቢሮ ኮሙኒኬሽን እቲ ክልል ኣመላኺቱላ። ኢትዮጵያን ጋቦንን ኣብ ምክልኻል ዶብ ተሳገርቲ ገበናት ብሓባር ኣብ ምስራሕ ጠሚተን ዘትየን። ኮሚሽነር ጀነራል ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል ምስ ዋና ጸሓፊ ብሔራዊ ቤት ምኽሪ ድሕንነት ጋቦንን ኣቦ መንበር ኮሚቴ ሓበሬታን ድሕንነትን ኣፍሪቃ ብርጋዴር ጀነራል ኢቴን ማዳማ ተዛትዮም። ኣብ ዘተኦም ድማ ኢትዮጵያን ጋቦንን ኣብ ምክልኻል ዶብ ተሳገርቲ ገበናት፣ ኣብ ልውውጥ ሓበሬታን ህንጸት ዓቕምን ብሓባር ክሰርሓ ኣብ ዝከኣለሎም ጉዳያት ትኹረት ገይሮም። ጀነራል ደመላሽ ገብረ ሚካኤል፣ ፖሊስ ፌደራል ኢትዮጵያ ምስ ትካል ኮሚቴ ሓበሬታን ድሕንነትን ኣፍሪቃ ጥንኩር ርክብ ዘለዎ ከም ዝኾነ ኣልዒሎም። ብርጋዴር ጀነራል ኣቴን ማዳማ ብግደኦም፣ ኣብ ጉዳይ ህንጸት ዓቕሚ ምስ ፖሊስ ፌደራል ኢትዮጵያ ብሓባር ንምስራሕ ሕቶ ኣቕሪቦም። ክልቲኦም ወገናት እቲ ሕቶ ተግባራዊ ንምግባር ሰነድ ስምምዕነት ንምፍርራም ከም ዝሰማምዑ ሓበሬታ ፖሊስ ፌደራል ኢትዮጵያ ኣመላኺቱሎ። ሓፈሻዊ መምርሒ ምርመራ ገበን ፖሊስ ፌደራል ኢትዮጵያ በጀት ዓመት 2016 ኣብ ዝተሳለጡ ስራሕቲ ለውጢ ልዑል ኣፈፃፅማ ንዘመዝገቡ ሓለፍቲ ስራሕን ኣባላቱን ኣፍልጦ ሂቡ። እቲ መርሃ ግብሪ ኣፍልጦ ሰብኣዊ መሰል ዜጋታት ሓሊና ገበን ብምምርማር ፍትሒ ንምርግጋፅ ክንሰርሕ ኢና ኣብ ትሕቲ ዝብል መሪሕ ሓሳብ ኣብ ኣዲስ ኣበባ ኣዳራሽ ሚሊኒየም እዩ ተሳሊጡ። ኣብቲ መርሃ ግብሪ ጀነራል ኮሚሽነር ፖሊስ ፌደራል ኢትዮጵያ ደመላሽ ገብረ ሚካኤል፣ መኮንናት ሰራዊት ምክልኻል ሃገርን ፖሊስ ፌደራል ኢትዮጵያን፣ ላዕለዎት ሓለፍቲ ስራሕ ትካላት ፍትሒ፣ ጸጥታን ድሕንነትን ከምኡ እውን ጻውዒት ዝተገብረሎም ኣጋይሽ ተረኺቦም። ሓፈሻዊ መምርሒ ምርመራ ገበን ፖሊስ ፌደራል ኢትዮጵያ ኣብቲ በጀት ዓመት ልዕልና ሕጊ ንምርግጋጽን ዜጋታት ብዘይ ስግኣት ጸጥታ ዕለታዊ መነባብሮኦም ንክመርሑን ብመዳይ ምክልኻል ገበን ዕዉት ስራሕ ከም ዝሰርሐ ገሊጹ ኣሎ። ኢትዮጵያን ኣዘርባጃንን ኣብ ዓውዲ ዲጂታል ብሓባር ንምስራሕ ድሌት ከም ዘለወን ኣፍሊጠን። ኣመራርሓ ሚኒስቴር ኢኖቬሽንን ቴክኖሎጂን ምስ ጉጅለ ልኡኽ መንግስቲ ኣዘርባጃን ዘትዩ። ሚኒስትር ዴኤታ ሚኒስቴር ኢኖቬሽንን ቴክኖሎጂን ዶክተር ይሽሩን ኣለማዮ ኣብቲ እዋን መንግስቲ ዲጂታል ኢትዮጵያ 2025 ክውን ንምግባር ኣዘርባጃን ኣብ ኣዋህባ ኣገልግሎት ዲጂታል ካብ ዘለዋ ተመክሮ ክካፈል ከም ዝደሊ ገሊጾም። እቲ ሚኒስቴር ኣብ መንግስታውን ዘይመንግስታውን ትካላት ንዜጋታት ዝወሃብ ኣገልግሎት ቅልጡፍን ግዜ ቆጣብን ንክኸውን ኣገልግሎት ኢ-ሰርቪስ ኣብ ምዝርጋሕ ከም ዝርከብ ሓቢሮም። እቲ ኣገልግሎት ንምስፍሕፋሕን ኣብ ኩሎም ትካላት ንምዝርጋሕን ምስ መንግስቲ ኣዘርባጃን ሓቢርና ክንሰርሕ ንደሊ ኢና ክብሉ እውን ተዛሪቦም። ዋና ዳይሬክተር ዓለም ለኸ ጉዳያት ኤጀንሲ ኣገልግሎት ህዝብን ማሕበራዊ ፈጠራን መንግስቲ ኣዘርባጃን ማሕመድሊ ኩህበርቫዴቭ ብግድኦም፣ ዜጋታት ብቐሊሉ ኣብ ዘለውዎም ቦታ ኮይኖም ኣገልግሎት ክረኽቡ ከም ዘለዎም ብምሕባር፣ ነዚ እውን ኣገልግሎት ኢ-ሰርቪስ ምዝርጋሕ ኣድላይ ከም ዝኾነ ኣረዲኦም። መንግስቲ ኣዘርባጃን ኣብ ኣዋህባ ኣገልግሎት ዲጂታል ምስ መንግስቲ ኢትዮጵያ ብሓባር ምስራሕ ከም ዝደሊ ምግላጾም እውን ካብ ሚኒስቴር ኢኖቬሽንን ቴክኖሎጂን ዝተረኸበ ሓበሬታ ኣመላኺቱሎ። ውድብ ሕቡራት መንግስታት ሰብኣዊ ቅልውላው ንምፅዋር ዘኽእል ደገፍ 100 ሚልዮን ዶላር ከም ዝለገሰ ኣፍሊጡ ኣሎ። ኣብቲ ትካል ብፈንድ ደገፍ ህፁፅ እዋን USERF ኣቢሉ ዝተሰደደ እቲ በጀት ሰብኣዊ ቅልውላዋት ንምፍታሕ ሕፅረት ገንዘብ ንዘጋጠሞም ኣካላት ተበፃሒ ዝኸውን ከም ዝኾነ ተገሊጹ ኣሎ። ብመሰረት እዚ ኣፍሪቃ ሓዊሱ ኣብ ዝተፈላለያ ኣህጉራት ዝርከባ 10 ሃገራት እቲ ባጀት ከም ዝበፅሐን ውድብ ሕቡራት መንግስታት ኣብ ዘውፅኦ መግለጺ ኣፍሊጡ ኣሎ። ኣተሓባባሪ ሰብኣዊ ጉዳያትን ደገፍ ህፁፅ ግዜን ውድብ ሕቡራት መንግስታት ጆይስ ሙያሱ UNCA ERF ዘጋጥሞ ሕፅረት ባጀት ንምፍታሕ ለገስቲ ዘይተቋረፀ ደገፍ ንክገብሩ ሓቲቶም። ኣብቲ ደገፍ ኢትዮጵያ፣ ካሜሮን፣ ሞዛምቢክ፣ ማሊ፣ ቡርኪና ፋሶ፣ ብሩንዲ፣ ማላዊ፣ የመን፣ ማይናማርን ሄይቲን ተረባሕቲ ከም ዝኾና ተገሊጹ ኣሎ። ክቡራት ተኸታተልቲ፣ ብቐጥታ ፈነዋ ምክትታል ማኣዲ ዜና ኢቲቪ ትግርኛ ከም ትርከቡ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮ ዜና ክንሰግር ኢና። ቀዳማይ ሚኒስትር ኣብይ ኣሕመድ ምርግጋጽ ቨርቹዋል ድሕንነት ሉዓላውነት ሃገር ንምሕላው ዝካየድ ዋኒን ዝተመልአ ከም ዝገብሮ ገሊጾም። እቶም ቀዳማይ ሚኒስትር ኣብ ትካል ድሕንነት መርበብ ሓበሬታ ተረኺቦም መሰረት ልምዓት PKI ስራሕ ኣጀሚሮም ኣለዉ። በሪሁ ብርሃነ ተወሳኺ ሒዙ ኣሎ። ቀዳማይ ሚኒስትር ኣብይ ኣሕመድ ምርግጋጽ ቨርቹዋል ድሕንነት ወይ ድማ ዲጂታላዊ ድሕንነት ልኡላውነት ሃገር ንምሕላው ንዝካየድ ዋኒን ምሉእ ከም ዝገብሮ ገሊጾም። እቶም ቀዳማይ ሚኒስትር ነዚ ዝበሉ ኣብ ትካል ድሕንነት መርበብ ሓበሬታ ተረኺቦም ዕላዊ መሰረተ ልምዓት መፍትሕ ወይ ድማ PKI ስራሕ ኣብ ዘጀመርሉ ስነ ስርዓት እዩ። ቀዳማይ ሚኒስትር ኣብይ እቲ ሎሚ ዝተኸፈተ ዕላዊ መሰረተ ልምዓት መፍትሕ ምስጢራውነት ልውውጥ ሓበሬታ ውልቀ ተገልገልቲ ዘረጋግጽ ምዃኑ ኣልዒሎም እዮም። ዓለም ከ20 ዓመት፣ 25 ዓመት በፊት አብዛኛው ትራንዛክሽን ማኑዋል ነው። ኣብ ዓለም ቅድሚ 20፣ 25 ዓመት ዝካየድ ዝነበረ ናይ ማኑዋል ትራንዛክሽን ናብ ቨርቹዋል ትራንዛክሽን እንትልወጥ ውሕስነት እቲ ሚስጥር ሕቶ የልዕል ነይሩ። ተጠቀምቲ ብዛዕባ ውሕስነት ውልቃዊ ሓበሬታ ሕቶ ነይርዎም። ነዚ ንምምላስ ክሪፕቶግራፊ ተፈጢሩ። ኣብቲ ዝዓበየ ቨርቹዋል ሲስተም ክልተ ሰባት ንበይኖም ዝገብርዎ ኮሚኒኬሽን ሚስጥሩ ንምዕቃብ መልሲ ዕላዊ መሰረተ ልምዓት መፍትሒ እዩ። ተገልገልቲ ዝውውር ገንዘብ ይኹን ካልእ ዋኒን ብመንገዲ ቨርቹዋል ወይ ድማ ዲጂታል እንትፍጽሙ እምነቶም እናዛየደ ከም ዝመጽእ ገሊጾም። ቁልፍ ነገሩ ምንድን ነው? ትረስት ነው፣ እምነት። እቲ ቀንዲ ነገር እምነት እዩ። ኣነ ገንዘበይ እንትህብ እንትቕበል እዚ ሲስተም እዚ ተሃልዩ ስግኣት የብለይን። ስርዓተ ፍትሒ እውን ልክዕ ከምቲ ማኑዋል ብሰብ ሞያ ተሓጊዞም ክውስኑ ስለ ዝኽእል እምነት ይዕቢ ማለት እዩ። ኣብ ልዕሊ ሃገር ብመንገዲ መርበብ ሓበሬታ ዝፍጸም መጥቃዕቲ ንምክልኻል ኢትዮጵያ ከምቲ ሎሚ ዕላዊ ዝተገበረ መሰረተ ልምዓት መፍትሕ ዝኣመሰሉ ውፅኢታት ምህዞን ቴክኖሎጂን ከም ዘድልይዋ እቶም ቀዳማይ ሚኒስትር ኣገንዚቦም ኣለዉ። ኢትዮጵያን ፊዚካሊ ማጥቃት ቀላል እንዳልሆነ ብዙዎች ያምናሉ። ኢትዮጵያ ብኣካል ምጥቃዕ ቀሊል ከም ዘይኮነ ብዙሓት ይኣምኑ። ንዓና ብምውጋእ መጺእኻ ምስዓር ብተደጋጋሚ ፈቲኖም ዘይከኣልዎ ጉዳይ እዩ። ቨርቹዋል መጥቃዕቲ ግና ንሕሉፋት ዓመታት ብዓብዩ ይፍጸም ኣሎ። ባንክታት ይጥቅዓ፣ ቴሌኮም እውን ይጥቅዓ ኣሎ። ትካላት መንግስቲ እውን ይጥቅዓ ኣለዋ። ነዚ ቨርቹዋል ኣታክ ንምክልኻል ተመራሚሩ ፈሊጡ ሃገር ክከላኸል ዝኽእል በዓል ሞያ ምፍጣር የድሊ። ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ ክቡራት ተኸታተልቲ። ካብ ወጻኢ ናብ ዝሓረናዮ ዜና እንትንሰግር፣ ሰራዊት እስራኤል ኣብ ምዕራባዊ ገማግም ንሳልሳይ መዓልቱ መጥቃዕትታት ኣብ ዘካየደሉ ዘሎ ንፍልስጤማዊ መራሒ ሓማስን ካልኦት ክልተ ኣባላትን ከም ዝቐተለ ኣፍሊጡ ኣሎ። ሰራዊት እስራኤል ነቲ ዋሳም ካሃዘም ዝተባህለ መራሒ ሓማስ ተኩሶም ከም ዝቐተልዎን ነቶም ምስኡ ዝነበሩ ክልተ ዕጡቓት ክሃድሙ ኣብ ዝፈተንሉ ብኣየር ከም ዝደብደብዎምን ኣብ ዘውፅእዎ መግለጺ ሓቢሮም። ብሓማስ ዝመሓደር ሚኒስትሪ ጥዕና እውን እቶም ዋሳም ካሃዘም ዝርከቦም ክልተ ዕጡቓት ኣብ ጥቓ እታ ኣብ ደቡባዊ ምብራቕ ጀኒን ትርከብ ከተማ ዛባድሃ ከም ዝተቐተሉ ገሊጾም። ሓማስ እውን ሞት ዋሳም ካሃዘም እቶም ክልተ ዕጡቓትን ኣረጋጊጹ ኣሎ። መንግስቲ እስራኤል ኣብ ቅድሚ ሰለስተ መዓልትታት ጀሚሩ ኣብ ምዕራባዊ ገማግም መጥቃዕትታት ካብ ዝጅምር ብውሕዱ 20 ፍልስጤማውያን ከም ዝተቐተሉ ብሓማስ ዝመሓደር ሚኒስትሪ ጥዕና ገሊጹ ኣሎ። መንግስቲ እስራኤል ብወገኑ ብምልኦም እቶም ዝተቐተሉ ዕጡቓትን ግብረ ሽበራውያንን ምዃኖምን ኣብ እዋን ምልውዋጥ ተኹሲ ከም ዝተቐተሉን እዩ ዝሟገት። መንግስቲ እስራኤል 17 ጥርጡራት እውን ኣብ ቀይዲ ኣእትዩ ከም ዘሎ ገሊጹ ኣሎ። ትማሊ ዓርቢ ሚኒስትሪ ምክልኻልን ጸጥታ እስራኤልን ብሓባር ኣብ ዘውጽእዎ መግለጺ ዊሳም ካሃዘም ኣብ ጀኒን ብዝተኻየደ ስርሒት ከም ዝተቐተለ እዩ ገሊጾም። ኣብቲ መግለጺ እቲ ሓላፊ ሓማስ ኣብ መኪና እንከሎ ከም ዝተቐንጸለ ገሊጾም። ዊሳም ካሃዘም ኣብ ልዕሊ እስራኤል መጥቃዕትታት ክፍጸም ዝኽእል ዝነበረ ምዃኑ እያ እስራኤል ትኸስስ። ብሓማስ ዝመሓደር ሚኒስትሪ ጥዕና ብወገኑ ሬሳ ዊሳም ካሃዘምን ናይቶም ምስኡ ዝተቐተሉ ክልተ ሰባትን ሰራዊት እስራኤል ከም ዝወሰድዎም ገሊጹ። ክንፊ ሓማስ ዝኾነ ብርጌድ ኣልቃሲም ዊሳም ካሃዘም ሓላፊ መዓስከር ጀኒን ከም ዝነበረን እቶም ምስኡ ዝተቐተሉ መዓሽ መሸራቓን ዓመርን እውን ኣባላቱ ምዃኖም ሓቢሩ። ሓማስ ብ7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ካብ ዝፍኑ መንግስቲ እስራኤል ኣብ ምዕራባዊ ገማግም ዝተወደበን ዝተዋሃደን መጥቃዕቲ ክፍጽም እዚ ናይ ፈለማ እዩ። እዚ እስራኤል ስርሒት ጸረ መጥቃዕቲ ግብረ ሽበራ ኢላ ኣብ ዝሰመየቶ ስርሒት ሰራዊታ ናብ ኣርባዕተ ከተማታት ምዕራባዊ ገማግም እያ ሰዲዳ። እዚ ስርሒት ከዓ እስራኤል ኣብ ዝሓለፈ 20 ዓመታት ኣብ ምዕራባዊ ገማግም ኣብ ዝካየደቶ መጥቃዕቲ እቲ ዝሓየለ እዩ። ሰራዊት እስራኤል ኣብ ምዕራባዊ ገማግም ዝርከባ ኣርባዕተ ከተማታት ፍልስጤም መጥቃዕቲ ፈጺሞምለን ኣለዉ። ጀኒን፣ ቱል ካርመን፣ ናብሊስን ቱባስን እተን ኣርባዕተ መጥቃዕቲ ዝተፈጸመን ከተማታት ኮይነን ኣብ ጥቐን ዝነበረ መዓስከር ስደተኛታት እውን መጥቃዕቲ ተፈጺምዎ እዩ። ሰራዊት እስራኤል ናብ ሆስፒታል ጀኒን ክኣትዉ እንከለዉ ናብተን ኣብ ከተማ ቱል ካርም ዝርከባ ክልተ ሆስፒታላት እውን ሰብ ከይኣቱ ከም ዝኸልከሉ ማዕኸናት ዜና ፍልስጤም ኣቃሊሐን። ብተወሳኺ ሰራዊት እስራኤል ናብ ከተማ ናብሊስ ብምእታው ነቲ ኣብታ ከተማ ዝነበረ ክልተ መዓስከር ስደተኛታት ሙሉእ ንሙሉእ ከም ዝተቆጻጸሮ እዩ ዝንገር። ነበርቲ እቲ ከባቢ ሰራዊት እስራኤል ካብን ናብን እተን ከተማታት ዘራኽብ ጽርግያታት ንኹሉ ከም ዝዓጸዎ ገሊጾም። ናብ መዓስከር ስደተኛታት ብምእታው ከዓ ወረቐት መንነት ነፍሲ ወከፍ ከም ዝሓቱ ሓደ ነባሪ እቲ መዓስከር ስደተኛታት ሓቢሩ ኣሎ። ዓዲ እንግሊዝ ትማሎ ዓርቢ ኣብ ዘውፀቶ መግለጺ እስራኤል ነብሳ ንኽትከላኸል ግቡእ ምዃኑ ብምጥቃስ እቲ እስራኤል ትፍጽሞ ዘላ ሞት ሰላማውያን ሰባትን ዕንወት ትሕተ ቅርጽን ዘስዕብ ዘሎ ኲናት ግን ከም ዘሻቐላ ገሊጻ ኣላ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተሬዝ ብወገኑ እቲ እስራኤል ኣብ ምዕራባዊ ገማግም ተካይዶ ዘላ መጥቃዕቲ ነቲ ኣብ ልዕሊ እቲ ዞባ ዘሎ ነባራዊ ኩነታት ነዳዲ ምውሳኽ እዩ ብምባል ገሊጽዎ ኣሎ ክብል ጸብጻብ ቢቢሲ ኣመላኺቱ ኣሎ። ክቡራት ተኸታተልቲ ዜናታትና፣ ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ምርግጋጽ ቨርቹዋል ድሕንነት ሉዓላውነት ሃገር ንምሕላው ዝካየድ ዋኒን ዝተመልኦ ከም ዝገብሮም ገሊጾም። ኮሚሽን ሃገራዊ ምኽክር ኢትዮጵያ ኣብ ክልል ማእኸላዊ ኢትዮጵያ መድረኽ ምትእኽኻብ ኣጀንዳ ጀሚሩ። ካብ ወጻኢ።